ጸጋን ሰላምን ካብ እግዚኣብሔር ኣቦናን ካብ ጎይታናን መድሓኒናን ኢየሱስ ክርስቶስን ነቶም ኣብ ኩሉ ስፍራ ኮንኩም ነዚ ብዋንጋድ ዋንሳን ቻነል ዝመሓላለፍ መደብ ትከታተሉን ዘለኹም ዘበልኩም ኩልኹም ይኹን። ምቁራትን ፍቁራትን ኣሕዋተይ፣ ህዝበይ፣ ከመይ ቀኒኹም? ከመይ ኣለኻ? ህዝበይ ኩልኻ፣ ኣነ ብምሕረት ኣምላኽ ሰላም ኣለኹ። ኣብ ዝሓለፈ እዋን ንሙሳ ዓብደላ ዘመሓላለፎ ዘረባ ኣመልኪተ ኣብ ሃይማኖታውን መንፈሳውን ንጥፈታት ይነጥፋ ንዘለዋ ቻነላት ዘመሓላለፍኩ መልእኽቲ ምንባሩ ኣይዝንጋዕን። ኣብዚ ናይዚ ሕጂ መደብ ድማ ነቶም ኣብ ማሕበራውን ፖለቲካውን ባህላውን ጉዳያት ዝነጥፉ ቻነላት ዝወነኑ፣ ነቶም ኣብኡ ዝከታተሉን ዘለውን፣ ንዓኻትኩም ንመንፈሳውያን እውን ተሰማዕኹሞ ኸዓ ዝሃንጸኩምን መልእኽቲ ሒዘ ድማ ቀሪበ ኣለኹ። ድሕሪ ዝሓጻር መሰጋገሪ ሙዚቃ ናብቲ መልእኽቲ ከብለኩም እየ። ኣይተርሕቑ። ተመሊሰኩም ኣለኹ ብሩኻት ኣሕዋተይ፣ ስለ ትዕግስትኹም ጎይታ ይባርኽኩም። ሕጂ እውን እዛ መልእኽቲ ክሳብ መወዳእታ ክትሰምዕዋ ንትዕግስትኹም እተኣማመኖ እየ። እሞ ናብቲ ሙሉእ ትሕዝቶ ናይቲ መልእኽቲ ክንሓልፍ ምእንቲ ክንክእል፣ እስከ ደጊምና ነዚ ንኽንሰምዖ ነእዛንና ዘይበቅዕ ዘረባ ምስናይ ይቕሬታ ግና ንስምዓዮ። እንታይ ይብል ኣለኹ? ኣነ እዚ ብጌጋ ይኹን ብሓቂ ከይደ ንህዝባዊ ግንባር፣ ግን ኣብኡ ምስ ከድኩ ደቂ ኣንስትዮ ረኺበ። ኣነ ኸኣ መንእሰይ ነይረ ሽዑ፣ ሕጂ እውን ደሓን እየ፣ ደቂ ኣንስትዮ እፈቱ ማለት እዩ። በቃ ብናጻ ደቂ ኣንስትዮ ረኺበ ኣብኡ። ትርሓስ ትመጽእ ትወጽእ፣ ገነት ትኣቱ ትወጽእ፣ ገሃነም ትወጽእ ትመጽእ፣ የሱስ ትወጽእ፣ ኣዲ ለበስ ዓለ ራእሰ፣ نهار كله شغال። هبا، هب، هب። ሓንቲ ትጠንስ፣ ሓንቲ ትወልድ፣ ሓንቲ ትወህድ፣ ሓንቲ ትመውት፣ يلا ዲለ اركب። هو ድሓር ከማን ኣብኡ ኣልሚዶምና ስዋ፣ ስዋ ኸኣ እንተ ሰቲኻ ግደፎ፣ ኣፈወርቂ ذاته تنفخه، استغفر الله العظيم والله። ተገምጢልካ ናብ ትርሓስ፣ ተገምጢልካ ናብ ወይኒ፣ ወይ ዋይ ከኣ ትመጽእ ሾ፣ يلا ዲሉ፣ እቲ ቆልዓ ይውለድ፣ ናብ ጅላንተ ይለኣኽ። ሽምካ መን እዩ? ህዝባዊ ግንባር። ኣቦኻ መን እዩ? ህዝባዊ ግንባር። ዲንካ እንታይ እዩ? ሃይማኖትካ? ህዝባዊ ግንባር። ግን ኣቦ ኣነ እየ። ስለዚ 20,000፣ 30,000 ሰራዊት ክገብሩ ዝኽእሉ ህዝባዊ ግንባር ብኸምኡ እዮም። ትግርኛ፣ والله ትግርኛ ኣነ ንብዕልግና ጥራሕ ደስ ትብለኒ። ፈቲኻ ጸሊእኻ፣ أقسم لك بالله። ብሓጺሩ ክበካ ንብዕልግና ክገብረላ ደስ ትብለኒ ትግርኛ። ከምኡ እንድሕር لا حول ولا قوة إلا بالله። ዘይፈልጣ ነይረ እምበር ትግርኛ ኣነ ከም ቋንቋ ذاته ኣይቆጽራን እየ። والله العظيم፣ مش ቋንቋ፣ ከም لهجة ኣይቆጽራን። لهجة ማለት لهجة እንታይ? ትግሬ سياسة ኣምጺእልና፣ ሳሆት سياسة ኣምጺእልና፣ ሳሁርተ سياسة ኣምጺእልና፣ ዓፈር سياسة ኣምጺእልና፣ ደንከለ سياسة لا، لا، لا፣ ኣይድልየናን ኢና። ንሕና እስላም ኢና። بس። ንስኻ ንስኻ ክርስትያን ኢኻ። ናይ ኤርትራ ትግርኛ ኢኻ፣ ናይ ትግራይ ኢኻ። ገዛኢ ኢኻ፣ ተገዛኢ ኢኻ፣ ድምሱስ ኢኻ። ብሓቂ والله العظيم ታሪኽ የብልኩምን። والله وأقسم لكم بالله ታሪኽ የብልኩምን። ታሪኽ ናትኩም ጥፉእ ታሪኽ እንፎ። ኣብ ህዝባዊ ግንባር ዘይኮነ ደቂ ኣንስትዮ ተራኺባ ተራኸባ ስኢልክን ወላዳ ዝበሃል ዝነበረ ኣልፊ ድቓላ ብጅልሃንተ ዝዓቢ ዝነበረ እዩ። ኣብኡ ዘይኮነ ንሕና قلة أدب ዝለመድና ዝረኸብካያ ንፍሓያ ዝበሃል ዝነበረ። እንታይ ኢኹም ንስኹም? እንታይ ዓይነት ታሪኽ ኣለኩም ንስኹም? ንስኹም እተን እብኒ እንኳ ጽሩያት ዝነበራ ሰብ ማዳ ይገብረለን ሻያ ስጋ ነጠብሰለን ዝነበርና ብሰንኪ ናትኩም መመሰጉ ቄነውቲ ጽሬት ዘይትፈልጡ እብኒ ጋሽ በርካ፣ እብኒ ሳሕል፣ እብኒ ሰምሃር ተባላሽዩ። እንታይ ኣለኩም? لا ጽሬት፣ لا ታሪኽ፣ لا ህይወት። ምንታይ ኢኹም ትፍክሩ? ግን ኣናብስ ኢኹም። ኣናብስ ወኻሩ ኢኹም። لأنه እዚ ህዝቢ ኤርትራ ሙስሊም ብብሄራት ፈላሊኹም ጽቡቅ ጌርኩም ኣጥቂዕኹምና ንዓና። واليوم العبث ንሕና እዚ ብሄራት ዝበሃል ካብ ሓንጎልና እንተዘየውፂእና ክነግረኩም ክንዕወት ኢና ግን إن شاء الله بإذن الله። لأنه እዚ ብሄራት ዝበሃል ንዓና ኣይድልየናን እዩ። ኣሕመድ ያስር ናተይ ስው እዩ፣ ኣሕመድ ናስር ናተይ ስው እዩ፣ ዓብደላ እድሪስ ናተይ ስው እዩ፣ ማሕሙድ ሓሰብ ናተይ ስው እዩ፣ ኣሕመድ ሂላል ናተይ ስው እዩ። ኣሕመድ እዩ ዝበሃል። ተስፋ ግርማይ ግን ናተይ ኣይኮነን። እዛ ኣብ ዓይንኻ እትዋ። شوف تدخلها هنا فيك يا ابن الፀሞቒት። ናተይ ኣይኮነን። ኣነ ነቀብሪ ናይ ኣሕመድ ሂላል መጀመርተ ንሱ እዩ ላዕሊ ክወፅእ ዝግብኦ። ውጩ ናትካ ምስ ህዝባዊ ግንባር እዩ ወፂኡ እምበር ቅድሚኡ ታሪክ ኣይነበሮን። ላቕማ። ካብኡ ካብዛ ዝሰማዕናያ፣ ከድህበላ ዝደለኹ ወይ ኣድህቦ ክወሃባ ዝግባእ ዘረባ ደጊመ ንእሽቶ ከስምዓኩም እየ። ትግርኛ፣ ወላ ትግርኛ ኣነ ንብዕልግና ጥራሕ ደስ ትብለኒ። ፈቲኻ ጸሊእኻ፣ ወቅስም ለክ ቢላህ። ብሓጺሩ ክበካ ንብዕልግና ክገብረላ ደስ ትብለኒ ትግርኛ። ከምኡ እንድሕር ላ ሓውለ ወላ ቁወተ ኢላ ቢላህ። ዘይፈልጣ ነይረ እምበር ትግርኛ ኣነ ከም ቋንቋ ዛቱ ኣይቆጽራን እየ። ወላሂ ልዓዚም፣ ምሽ ቋንቋ፣ ከም ላህጃ ኣይቆጽራን። ላህጃ ማለት ላህጃ እንታይ? ትግሬ ሲያስ ኣምጺእልና፣ ሳሆት ሲያስ ኣምጺእልና፣ ሳሁርተ ሲያስ ኣምጺእልና፣ ዓፈር ሲያስ ኣምጺእልና፣ ደንከለ ሲያስ፣ ላ፣ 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 ኣይድልየናን ኢና። ንሕና እስላም ኢና። በስ። እሰኽና ንስኻ ክርስትያን ኢኻ። ናይ ኤርትራ ትግርኛ ኢኻ፣ ናይ ትግራይ ኢኻ። ገዛኢ ኢኻ፣ ተገዛኢ ኢኻ፣ ድምሱስ ኢኻ። ብሓቂ ወላሂ ልዓዚም ታሪክ የብልኩምን። ወላሂ ወቅስም ለኩም ቢላህ ታሪክ የብልኩምን። ታሪክ ናትኩም ጥፉእ ታሪክ እንፎ። ጽቡቕ። መልእኽተይ ኣብዛ ዝሰማዕኩማ ዘረባ እዩ ዘሎ። ኣርእስተይ ነዛ መልእኽቲ ወይ ኣነ ዝጽውዖ በዚ ነዞም ኣብ ማሕበራውን ፖለቲካውን ባህላውን ነገራት ዝነጥፉ ቻነላት ዝወነኑ ድብሎ እዚ እዩ። ዝግባእ ስጉምቲ እናወሰድና ሂስና ግና ነልዕል። መቸም ኣብዚ ዝሓለፈ ቅንያት ኣነ ንባዕለይ ነዚ መደብ እዚ፣ ነዚ ናቱ ዘረባ፣ ነዚ ናይ ሙሳ ዓብደላ ዘረባ ክሰምዖ ዝዓደመኒ ፍናን ኣብ ኢንፎቴክ እዩ። ፍናን በዚ ኣጋጣሚ፣ ቀጻሊ እየ ዝከታተሎ ናትካ መደባት። ብዙሕ ሃናጽን መሃርን መደባት ተቕርብ ኢኻ። ቀጽሎ ብኡ፣ ጽናዕ፣ ኣጆኻ በርትዕ ክብለካ ፈቱ። RBL እውን፣ ይከታተለካ እየ። ጆስያስ ደንደን ዝበሃል እውን ኣሎ ኣብ ማሕበራውን፣ ናይ ቋንቋ ነገርን ኣብ ከምኡ ዝበለ ነገራት ዘተኩር እውን ኣሎ። በዚ ኣጋጣሚ ክንእደኩም ፈቱ፣ ካልኦት እውን ኣለኹም ሕጂ ዘይዘከርኩኹም። መበገሲ ኮይኑ ዘሎ ናይ ፍናን ኣብ ኢንፎቴክ፣ መልእኽቲ እዩ። ንዕኡ ምስ ሰማዕኩ ቀጥታ ነታ ነገር ደልየያ ማለት እዩ። ካብኡ ተበጊሰ ከዓ እዚ መልእኽቲ እዚ ክሰርሕ ቁኑዕ ኮይኑ ረኺበዮ። እዚ ንእዛና ዘይበቅዕ ዘረባ ምስ ተዛረበ እዚ ሰብ እዚ፣ ድሕሪኡ ብመሰረት ጻውዒት ናይ ፍናን ኣብ ኢንፎቴክ ኩለን እተን ኣብ ማሕበራውን ፖለቲካውን ንጥፈታት ዝነጥፋ ዝበዝሓ ምላሽ ሂበን እየን። ዝነኣድ ምላሽ እዩ። ግና እቲ ዝተዋህበ ምላሽ፣ ኣብቲ ነዴታትናን ንኣሓትናን ኣመልኪቱ ዘናሸወንን ዘቋናጸበንን ዘረባ ንዑ መሰረት ብምግባር እዩ እቲ መልእኽቲ ተዋሂቡ ዘሎ፣ እቲ ምላሽ ተዋሂቡ ዘሎ። ዝግብኦ ኸኣ እቲ ተዋሂብዎ ዘሎ ምላሽ ብሓቂ ዝግብኦ እዩ። ከምኡውን እቲ ኣብ ቅድሚ ሕጊ ክቐርብ፣ ዝውሰድ ዘሎ ስጉምቲ፣ ፒቲሽን ናይ ምእካብ ነገር እውን ኣነ እውን ብምሉእ ልበይ ድሰምሮን ድርዕሞን እዩ። ሕጋዊ መስርሕ ድማ እዩ ክኸውን ከኣ ዝግብኦ። በዚ ኣጋጣሚ ኣነ እውን ንኹላቶም ተኸታተልቲ ዋንጋድ ዋንሳን ቻነል ንዝኾንኩም ሕጋዊ ስጉምቲ ንዘበለ ኩሉ ምውሳድ፣ ሕጋዊ ነገር ምግባር ቅኑዕ ስለ ዝኾነ፣ ክታምኩም ክተንብሩ እናዓደምኩ፣ እቲ ዝውህለለሉ ዘሎ ፒቲሽን ክትረኽብዎ ምእንቲ፣ እቲ ሊንክ ኣብ ታሕቲ ኣቐሚጠልኩም ከም ዘለኹ ክሕብረኩም እፈቱ። እዚ ኩሉ ጽቡቕ እናሃለወ ግና፣ ኣብ ሓደ ነገር ግን ጸቒጥና ዘይተዛረብናሉ ነገር ብምህላዉ፣ ኣብቲ ዝወሰድናዮ ስጉምቲ ስምዒታውያን ይገብረና ኣሎ። ኣየናይ እንተኢልኩምኒ፣ እዛ ኣቐዲመ ደስማዕኩኹም ንብሄር ትግርኛ ኣመልኪቱ፣ ንቋንቋ ትግርኛ ኣመልኪቱ ዝበላ። ንትግርኛ ከም ቋንቋ እውን ኣይፈልጦን እየ፣ ከም ላህጃ፣ ላህጃ ከማን ኣይፈልጦን እየ ኢሉ ኣሎ። ብጣዕሚ እዩ ዝገርም። በዚ ዝበሎ ኣብቲ ዘረባ ናቱ መጺእና እንተ ኣንጸርጸርና ብሩኻት ስምዒታውያን ኢና ማለት እዩ። ኢሞሽናሊቲነትና ጥራይ ኢና ንርኢ ዘለና እምበር ካልእ ዋላ ሓደ ኣይገበርናን። ኣድህቡ። ኣብቲ ነዴታትናን ንሓትናን ኣመልኪቱ ዝበሎ ኣይኮንኩን ዝዛረብ ዘለኹ። ኣብኡ ዝውሰድ ዘሎ ሕጋዊ ስጉምቲ ቅቡል እዩ። ንዑ ኣመልኪቱ ዝተዘርበ ዘረባ ኩሉ ቅቡል እዩ። ግን ነታ ዘረባ ብምልእታ እንተ ንሰምዓ ወይ ካብ ስምዒት ነፃ ኮይንና ኣብቲ ነዴታትናን ንሓትናን ዝበለን ጥራይ ከይተደረትና ክንሰምዓ እንተ ንፍትን ግና ዝያዳ እቲ ክንብሎ ክንገብሮን ዘለና ምነጸረልና። ስለዚ ብወገነይ እዚ ኩሉ ተወሲዱ ዘሎ ስጉምቲ ቁኑዕን ቅቡልን ከሎ ንብሔር ትግርኛ ኣመልኪቱ ኣብ ዝበሎ ግና ኣይሰማዕኩን ኣለኹ። ብዙሕ ዝተባህለተሉ ኣይፈልጥን እየ። እቲ ዝበዝሐ ተባሂሉ ዘሎ ብዛዕባ እቲ ኣቐዲመ ዝበልኮ ነዴታትናን ንሓትናን ዘይግባእ ዝተዛረቦ፣ ንዐን ዘይምጥነን፣ ኧረ ጥቓ መጠነን ዘይቀርብ ዘረባ ዝተዛረቦ ንሱ እዩ። ኣብኡ ኣመልኪቱ ዝተባህለ እየ ዝርኢ ዘለኹ ኣነ። እዛ መልእኽቲ እዚኣ፣ ከይሰራሕኩ ከለኹ ዝወፀ ነገር ተሎ ኣይፈልጥን እየ፣ ዘይሰማዕክዎ እዋናት ማለት እዩ። ወይ እዛ መልእኽቲ ክሳዕ ትመሓላለፍ እውን ዝተባህለ ተሎ ኣይፈልጥን እየ። እሱ ምስናይ ይቕሬታ ዝተባህለ እንተሎ ማለት እዩ። መጽሓፍ ቅዱስና እንታይ ይብል መስለኩም? በላዕሲ ብልዒ ወፀ ይብል። እዛ ቃል እዚኣ ካብ ንህቢ መዓር ተረኽበ ንምባል እዩ። ኣብ መጽሓፍ ቅዱስና መጽሓፍ መሳፍንቲ ምዕራፍ 14 ዝርከብ ቃል እየ መበገሲ ገይረ ዘለኹ። እዚ ዝባላዕ ዘረባ ናይ ሰብ እዚ፣ ከም መንሽሮ ዝልሕም ዘረባ ናይ ሰብ እዚ፣ ከቋናጽብ ኢሉ፣ ከናሹ ኢሉ፣ እሞ ብኡ ሰብ ብስምዒት ባልባል ኢሉ ንሓድሕዱ ናብ ምኑቓት ክኣቱ ኢሉ ዝተዛረቦ ዘረባ፣ ርእሰይ ገቲአን ህድእ ኢለን ክሰምዖ ከለኹ ግና፣ እዚ ዝበልዕ ዘረባስ ዝብላዕ ነገር ከኣ ተረኺብዎ ኣሎ። እዚ ኩምትር ዘብል ዝናኸስ መርዛም ሕንዚ ዝኾነ ዘረባ ዝጠቅም ነገር ከኣ ተረኺብዎ ኣሎ። ኣስተብህሉ፣ ንሱ ክጠቅም ኢሉ ስለ ዝተዛረቦ ዘይኮነስ፣ ብዝጠቕመኒ መልክዑ ክቕበሎ ስለ ዝፈተኹ እምበር ዝኾነለይ ነገር ኣሎ። እዚ ኸኣ ሎሚ ንኹላትና ከመሓላልፎ ዝደሊ ዘለኹ። ህዝቢ ትግርኛ ታሪኽ የብልካን ኢልካ ኣሎ። ታሪኽ ስለ ዘይብልካ ኣይኮንካን። ግና ከም ቋንቋ ይፈልጦን እየ ኢልካ ኣሎ ንትግርኛ። ትግርኛ ቋንቋ ስለ ዘይኮነ ኣይኮነን። ግና እንታይ ይምዕደና ኣሎ መስለኩም? እዚ ኣቋናጻቢ ዘረባ እዚ ብህዱእ መንፈስ፣ ብህዱእ ልቢ፣ ብገፊሕ ኣመላኸታ እንድሕር ጠሚትኩሞ ዝህበና መልእኽቲ ግን እንታይ ይመስለኩም? ታሪኽና ኣብ ምስናድ ግን እወ ኣይነጠፍናን። ሂስና ንውሰድ። ትግርኛና ኣብ ምምዕባል እወ ኣይዓየናን። ሂስና ንውሰድ። ነቐፌታና ነልዕል። ኣብዛ ነጥቢ እዚኣ ይቕሬታ ግበሩለይ። መብዛሕትና ነገራት ብትግርኛ ኣብ ክንዲ ምዝራብ ትግርኛን እንግሊዝኛን እንዳሓወስና ዘይኮንና ንዛረብ ዘሎና። ባዕልና ዶ ኸይኮንናን ንቋንቋና ኣብ ምህሳሱን ኣብ ምጥፋኡን ንዓዪ ዘለና። ኣብ ሜድያ መጺና እንግሊዝኛ ንዝሰምዕን ንዘይሰምዕን ክንዛረቦ ከለና፣ ኣዝማሪኖታት ክንበሃል፣ ፈላጣት ክንበሃል፣ ምሁራት ክንበሃል፣ ሓንቲ ትግርኛ ተዛሪብና ኣርባዕተ ሓሙሽተ ቃላት እንግሊዝኛ ርርርር ንብሎ ዶ ኣይኮንናን? እቲ ሓቂ እዚ ዶ ኣይኮነን? ገጽ ትግርኛ ኮይንና ዲና? ንትግርኛስ ኣንጸባሪቕናዮ ዲና? ንሕና እቶም ሰብ ቋንቋኡ፣ ንሕና እቶም ተዛረብቱ፣ ናይ ምምዕባል፣ ናይ ምግላጽ ክእለቱ ትግርኛ ዓቕሙ ኣማዕቢልናዮ ዲና? ዓቕሚ ትግርኛ ኣጎልቢትናዮ ዲና? ስለዚ ካባና ዝተላዕለ ንትግርኛ ከም ቋንቋ ይፈልጣን የብለና ኣሎ ኢልና ንውሰዶ። ካባና ዝተላዕለ ግና ሕጂ ንዕኡ መፂኻ እንታይ ዲኻ ኮንካ ትግርኛ ከም ቋንቋ ዘይትፈልጦ ክትብሎ ኣይኮነን ዝድለ። ከም ቋንቋ ከይፍለጥ ዝገበርክዎ ኣነ እየ በል። ተዛራቢ ትግርኛ ኣልዕሎ፣ ሂስካ ኣልዕል። ነቐፌታና ንውሰድ። ሰይጣን እቲ ናይ ክፍኣት ዘበለ ኩሉ ምንጪ እዩ ክነግረኩም። እግዚኣብሔር ኣምላኽ ከዓ ነዚ ይፈልጥ እዩ። ንሰይጣን ቅድሚ ግዜኡ ግን ኣየጥፍኦን። ርግፀኛ እየ፣ እግዚኣብሔር እንተዝደሊ ንሰይጣን መጥፍኦ ነይሩ። መጥፍኦ በቃ፣ ግን ኣየጥፍኦን። ስለምንታይ ምዃኑ ትፈልጡ? ጸላኢ ክህልወካ ከሎ ንዓኻ ዘይረኣየካ ደይ መደይ ኢሉ እቲ ድኻምካ እዩ ደምፅእ እሱ። ስለዚ እቲ ድኻምና ክንፈልጥ እሞ ክንብርትዕ ምእንቲ፣ እቲ ጉድለትና ክንፈልጥ እሞ ክነልዕሎ ምእንቲ፣ ነዚ ጉድለትናን ድኻምናን ንምርኣይ ፍጹማት ዝኾነ ኣዒንቲ ዘለዎ ጸላኢ ሰይጣን ዝበሃል ኣንቢርዎ ኣሎ። ስለዚ ኣብ ምድሪ ኸዓ ከምኡ ኣቋናጻቢ ክህሉ፣ ኣናሻዊ ክህሉ፣ ስምዒታዊ ኮይኑ ዝሰምዖ እንተተረኽበስ ብዘረብኡ ናብ ዝደለዮ ዝነቁት ክህሉ ናይ ግድን እዩ። ንቀበሎ። ግና እዚ ንመበርትዒና፣ ንመኾልዒና፣ ጎደሎና ንምምላእ ዘበራብረና፣ ዘንቅሓና ክኸውን ከዓ ይግባእ እዩ። ሓደ ግዜ ሰነዳት ኤርትራ ዝብል፣ ከም ገለ ክብል፣ ኣብ ቲቪ ከፊተዮ እሞ ሰነዳት ኤርትራ ዝብል ረኺበስ እስከ እንታይ ኣሎ ተሰነደ ማለት እዩ ኢለ ክድህስስ ከለኹ ናይ ሓደ ዶክተር ቃለ መሕትት ረኺበ። ሰነዳት ኤርትራ በዚ ኣጋጣሚ እንእደካ ኣለኹ እቲ ዘለኻዮ ረኺበ። ናይ ዶክተር ስብሃቱ ገብረ ሚካኤል ዳርናይ ዝበሃሉ ሰብኣይ ንቋንቋ ትግርኛ ኣመልኪቶም ዝበልዎ። ክንዮቲ ዝበልዎ ንቋንቋ ትግርኛ ኣመልኪቶም ዝጸሓፍዎ መጽሓፍቲ ከም ዘሎ ድማ ሰሚዐ። ስለዚ ምስቲ ኣብ ትግርኛ ዘለኒ ኣመላኽታ ብቐጥታ እየ ነዘን መጽሓፍቲ እዚኤን ገዚአየን። ምኽንያቱ ቋንቋ ትግርኛ ናይ ምግላጽ ዓቕሙ ከማዕብል ኣለዎ ኢለ ብድኽምቲ ዓቕመይ እውን እነጥፍ ስለ ዝኾንኩ ማለት እዩ። ብዙሕ ሓጋዚ ኮይኑ ረኺበዮ። ማዕረ ክንደይ እዚ ሕጂ ንኣብነት እዚ መጽሓፍቲ እዚ ኣብ ኩልኹም ተባጺሑ ኣሎ? እስከ ማዕረ ክንደይ? ከም እኒ ባዕልኻ ተምሃር ዝብል ቋንቋ ትግርኛ ዝጸሓፈ ሰብኣይ ኣሎ። ብራቮ፣ ንፉዕ ኢለ እንእዶ ነቲ ሰብኣይ። ምኽንያቱ ብዙሓት ወጻእተኛታት ናብ ኤርትራ ክኣትዉ ከለዉ ነዛ መጽሓፍ እዚኣ እዮም ዝገዝኡ፣ ነዛ ባዕልኻ ተምሃር እሞ ተማሂሮም ትግርኛ ክዛረቡ ዝጀመሩ ቻይናውያን፣ ህንዳውያን ኣለዉ ብዙሓት። በዛ ኣጋጣሚ ቋንቋ ትግርኛ ናብ በዓል ቻይናን ህንድን ኣብጺሕዎ ኣሎ ማለት እዩ። ጽቡቕ። ኣብ ከምኡ ንነጥፍ ማዕረ ክንደይ ኢና ዘለና? ኣስተብህሉ። ሕጂ እውን በዛ ዘረባ እዚኣ ተመዝሚዛ ካልእ ነገር ከይትመጽእ፣ ቋንቋ ናይ ሃይማኖት ኣይኮነን። ሃይማኖት ምስ ኣምላኽ ዘራኽበካ መስመር ክኸውን ከሎ፣ ቋንቋ ንሓድሕድካ ዘራኽበካ መስመር እዩ። ቋንቋ ንሓደ ሕብረተሰብ፣ ንሓደ ህዝቢ ከም ሃገር ካብ ዘቑምዎ ባእታታት ሓደ እዩ። ሃይማኖት ግና ናይ ውልቂ እዩ። ሃይማኖት እስልምና ኣሎ፣ ሃይማኖት ክርስትና ኣሎ፣ ሃይማኖት ኣይሁድ ኣሎ። እዚ ከም ሃይማኖት ናይ ውልቂ እዩ። ቋንቋ ግን ህዝቢ ንህዝቢ ዝረዳድኣሉ መንነታዊ ቋንቋ እዩ። ሓባራዊ መንነት እዩ። ኣብ ባቤል ኣብ ሓደ ህንጻ ሰሪሖም፣ ኣብኡ ሰማይ ዝጥንቁር ህንጻ ሰሪሖም፣ ኣብኡ ንንበር ምስ ተባሃሉ፣ ስምና ነጸውዕ ምስ ተባሃሉ፣ ደቂ ሰብ በቃ እቲ ዝገብሩ ቀዳማይ ግብሪ እዚ እዩ። ሕጂ ማንም ዘረባ ብጻዩ ምእንቲ ከይሰምዕ፣ ንዑ ንውረድ እሞ ቋንቋኦም ንደባልቕ በለ። ቋንቋ ደባለቐ። ደሓር እንተስተብሂልኩም መጽሓፍ ቅዱስ ኩሉ ህዝቢ በብቋንቁኡ ምስ ተኸፋፈለ በብቋንቁኡ ኣብ መመሬቱ ሃገር ተባህለ ይብል። ስለዚ በብቋንቁኡ እዩ። ስለዚ ቋንቋ ንሓደ ህዝቢ ንሓደ ሕብረተሰብ ሃገር ካብ ዘብሎ ረቋሒታት ሓደ እዩ። ስለዚ ሃገር ናይ ሓባር እዩ ተኢልና ቋንቋ ናይ ሓባር እዩ ንብል ኣለና ማለት እዩ። ክስተብሃል ኣለዎ እዚ። ሃይማኖት ናይ ውልቂ እንተኢልና ኣስላማይ ምዃን ናትካ እዩ፣ ክርስትያናይ ምዃን ናተይ እዩ። ኣይሁዳዊ ምዃን ናይቲ ሓደ እዩ። እንተ ደኣ ናይ ኣይሁድ እምነት ክኣምን ደልዩ እውን መሰሉ እዩ፣ ይኽእል እዩ። እዚ ኸዓ ካልእ ርእሱ ዝኸኣለ ነጥቢ እዩ። ስለዚ ሕጂ ብዛዕባ ትግርኛ ክዛረብ ከለኹ ብዛዕባ ሃይማኖት ይዛረብ ከም ዘየለኹ ርዱእ ይኹን ንኹልኹም ኣሕዋተይ። ስለዚ ሎሚ ስኒትን ሓድነትን ናይ ሃገርና ብዝሕሉ መልክዑ፣ ፍቕሪ ብእተመልኦ ኣካይዳ፣ ታሪኽ ህዝበ ትግርኛ ከም ዝግባእ ክብርበርን ክስነድን፣ ቋንቋ ትግርኛ ነገራት ናይ ምግላጽ ዓቕሙ ክምዕብልን ከነማዕብልን ሎሚ ንኹልኹም ኤርትራውያን መንፈሳውያን ኹኑ ዘይመንፈሳውያን ጽውዕ ኣለኹ። ካብዚ ተባላዕ ዘረባ ናይ ሰብ እዚ እንረኽቦ ብልዒ፣ ካብዚ መርዛም ንህቢ እዚ እንረኽቦ መዓር፣ እዚ ክነግረኩም ዝጸናሕኩ እዩ። ከምቲ ኣቐዲመ ዝበልክዎ፣ ኣብ ስደት ኣለና ብዙሓት። ገና ከነስተብህለሉ ዘለና ነገር ኣሎ። ብዙሕ ግዜ ክርኢ ከለኹ፣ እቲ ቻነላት ንሕዞ ብውልቂ ይኹን ንዓቢ ነገር እንነጥፈሉ ይኹን፣ ምናዳ ኣብቲ ብውልቂ ምጽራፍ እየ ዝርኢ። ምጽራፍ ኣይጠቅምን እዩ፣ ኣይረብሕን እዩ። ጸርፊ ንተጻራፊኡ ይኹን ነቲ ትጸርፎ ዘለኻ ኹን ንኹልኻ ኣይጠቅምን እዩ። ነቲ ዝጻረፍ ዘሎ እውን ረሳሕ ቃላት ብኣፉ የውጽእ ኣሎ ጥራይ እዩ። ጓሓፍ ዝኾነ ቃላት ብኣፉ የውጽእ ኣሎ ማለት ጥራይ እዩ። እንታይ ዓብስ? ድሓር ኣስተብህል፣ እታ ክትጻረፍ ተጥፍኣ ዘለኻ ግዜ ኣይትረኽባን ኢኻ፣ ሓሊፋ ኣላ እታ ግዜ። ብግዜኻ እውን ኢኻ ትጻወት ዘለኻ ትጻረፍ ከለኻ። ምኽንያቱ ነቲ ዝሰምዓካ ዝረብሕ ኣይኮንካን ትብሎ ዘለኻ። ስለዚ ግዜኻ ተጥፍእ ኣለኻ ማለት እዩ። እዚ ክቡር ግዜ ሓንቲ ክብርቲ ቃል፣ ንሰማዒኣ ትሃንጽ ቃል ምዝራብ፣ እዚ እዩ እቲ ቁም ነገር። እሞ ኣብዚ ነድህብ ብሩኻት፣ ኣብዚ ነድህብ ክቡር ህዝበይ። ኣነ ካባኻ ፈሊጠ ኣይኮንኩን ኣንታ ግርማይ ዝኾንካ ህዝበይ፣ ግን እቲ ዝግብኣኒ ክብል ስለ ዘለኒ እምበር ክንደይ ወረጃታትን ለባማትን ከም ዘለኹም እፈልጥ እየ። ግና እታ ዘላትንስ እስከ ንእሽቶ እውን ትኹንሲ ክብል ስለ ዝበልኩ ጥራይ እየ። ስለዚ ብኻልእ መዳይ ኣብዚ ቻነላት ክርኢ ከለኹ ደገፍትን ተቃወምትን ናይ ህግደፍ ተባሂሉ ብዙሕ ንሓድሕድካ ምኑቓት ትበሃል ነገር ኣሎ። ይትረፍ፣ ይትረፍ ኩሉ። ሕጂ ሓደ ነገር ክብል፣ ሕጂ እንድግፎ ዘለና ህግደፍ፣ ሕጂ እንቃወሞ ዘለና ህግደፍ ሓላፋይ እዩ። እቶም ንቃወምን እንድግፍን ዘለና ግን ነበርቲ ኢና፣ እቶም ህዝቢ ማለት እየ። እዚ ምዃኑ ኣብ ግምት እቲና ሕጂ እስከ ብዙሕ መንእሰያትና እዮም ኣብ ስደት ዘለዉ። ቋንቋኦምን ብሄሮምን ሃገራውነቶምን ንዘይምጥፋእ ግን ንዕየ። እቲ ፖለቲካዊ ጉዳይ በይኑ ነቐምጦ። ተቃዋሚ ምዃንካ መሰልካ እዩ፣ ደጋፊ ምዃንካ መሰልካ እዩ። ኣብኡ ዘተፋንን የብልናን። ኩሉ ነናቱ ናይ ኣረኣእያ ፍልልይ ስለ ዘሎ፣ እቲ ሓደ ደጋፊ ኮይኑ ኣሎ፣ እቲ ሓደ ተቃዋሚ ኮይኑ ኣሎ። እንተኸኣልካ ተረዳዳእ እምበር ኣይትባኣስ። እንተኸኣልካ እቲ ሓደ ነቲ ሓደ ኣንቅሓዮ እምበር ኣይትባኣስ። እዚ ሓደ ነገር እዩ። ግና ብሓባር ኣብዚ ወፃኢ እውን ንርኢ ኢና። ናይ ዝተፈላለያ ፖለቲካውያን ሰልፍታት ኣብ ኣኼባ ክካትዑ ጸንሑ፣ ናይ ክልተ በበይኑ ዝኾኑ ሰልፍታት ማለት እዮም። ኣብ ደገ ከዓ ኮፍ ኢሎም ብሓባር ሻሂ ክሰትዩ ከዓ ትረኽቦም ብዘይ ዝኾነ ዘረባ። ካልእ ማሕበራዊ ነገሮም ኣብ ምንጣፍ ከዓ ብሓንሳብ ክዋስኡ ከለዉ ትረኽቦም። እዚ ዓይነት ንቕሓት እዩ ዘድልየና ንዓና ሎሚ። እዚ ዓይነት ንቕሓት የድልየና ኣሎ ብሩኻት። ስለዚ መልእኽተይ ከጠቓልል፣ ተቃወምትን ደገፍትን ዝበሃል እቲ ከም ሃገር ዘቑፅረና ቋንቋ ትግርኛ ኣብ ምምዕባሉ ደገፍትን ተቃወምትን ዝበሃል ፍልልይ ነወግዶ። እሱ በይና ርእሲ ጌርና ነቐምጦ። ኣብኡ ኣብቲ ዛዕባ መፂና ክንዛረብ ከለና ነልዕሎ። እቲ ጽባሕ ከም ሃገር ዘብለና ቋንቋ ግን ብሓባር ንዕየየሉ። ስለዚ መልእኽተይ ንምጥቕላል፣ ስኒትን ሓድነትን ናይ ሃገር ብዝሓለወ መልክዑ ካብ ሃይማኖት ዝተፈለየ ዛዕባ ምዃኑ ብዝነቕሐ ትኹረት ብዝመልኦ ኣሰራርሓ ታሪኽ ህዝበ ትግርኛ ኣብ ምብርባርን ኣብ ምስናድን ክንዓዪ፣ ቋንቋ ትግርኛ ኣብ ምብርባሩን ናይ ምግላጽ ዓቕሙ ኣብ ምምዕባልን ክንዓዪ ንኹልኹም ጻውዒተይ የቕርብ። ንድሰምዕ ኣምላኽ እስማዕኻ እየ ዝብሎ። ኣብ መወዳእታ ብሩኻት ኣሕዋተይ፣ ሓንቲ ነገር ክትተሓባበሩ ንኽልምነኩም እየ። ንሳ ኸኣ እዛ ከመሓላልፋ ዝጸናሕኩ መልእኽቲ ናብ ኩለን እተን ኣብ ማሕበራውን ፖለቲካውን ባህላውን ነገራት ዝነጥፋ ቻነላት ዝውንኑ ሼር ብምግባር ክትተሓባበሩኒ ጥራይ። ስለ ዝሰማዕኹምኒ፣ ስለ እትተሓባበሩኒ ድማ ጎይታ ይባርኽኩም።